ሃይ ደቂ ነጋውስ፣ ከመይ ኣለኹም? ኣዜብ እየ። ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ኣነ ብጣዕሚ ጽቡቕ ኣለኹ፣ ንስኻትኩም ከዓ ጽቡቕ ክትብሉ ተስፋ ገብር። እዚኣ ካልኣይቲ ናይታ ናይ ሓባር ዕላማ ብሓደ ምስራሕ ትብል እያ። እታ ብዛዕባ ኳንተም ፊዚክስ እዩ። ከመይ ገይሩ ሲ ሓደ ነገር ሲ ኣብ ክልተ ቦታ ክነብር ከም ዝኽእል ብጽፈት ብጽሩይ ኤነርጂ ክንብሎ፣ ሓደ ነገር ብዝኾነ ረቂቕ ነገር ክፍጠር ትደልዮ ነገር ክእለታት ከም ዘለና ተዛሪበ። ኣብታ ናይ ቀዳመይቲ፣ እታ ናይ ቀዳመይቲ ርኢኹም፣ እዚኣ ድሕን ርኢኹማ ክትርድኣኩም እያ። እዚኣ ከዓኒ እንደገና ዳርጋ ቁሩብ መሲሉኒ ነይሩ፣ ግን በዚሑ እዚ ናይ ታሕትን ናይ ላዕልን ኢለየ፣ ግን ኣብዚ ማእከል ንእሽተይ ኤክስትራ ሰሪሐ ኣለኹ። ደቂ ነጋውስ ፈትወኩም እየ፣ ፈትወኩም እየ፣ ፈትወኩም እየ። እዚ ክንፈልጥ ክንክእል ኣለና። ፕሊዝ ሸር ግበርዎ። ኢንክሪስ ኣይኸውንን ኣሎ። ካብ ሕጂ ሲ ሰብ እንዳበዝሐ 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 ክኸይድ ነይርዎ ይብል። ምክንያቱ ኣነ እዚ ፍልጠት እዚ ሲ ዲ ፍልጠት እዩ ኢለ ይኣምን። ግን ሸር ግበርዎ ፕሊዝ። ኦኬ፣ ኮመንት ከዓ ሕጂ እንዳወሓደ ከይዱ ኣሎ። ኮመንት ይግበር እዩ፣ ዋላ ተሰማሚዕኩም ድዩ ክርዳእኒ ይከኣለን። ብዝኾነ ነቶም ኮመንት ትገብሩለይ ብጣዕሚ ደስ እዩ ድብል። ሓደ መዓልቲ ናይ ኮመንት ኢለ ክዛረብ ክፍትን እየ። ብዙሕ ብዙሕ ነገራት ኣሎ ከውፅኦ ዝደለኹ፣ ግን እንታይ እዩ ንዓና ዝጠቕመና ሕጂ እዩ ብዝያዳ ከወፅእ ዝደሊ ደቂ ነጋውስ። ምክንያቱ እዚ ከዓኒ እዚ ኣንደርስታንዲንግ ድሕና ኣለና፣ እዚ ትርድኢት ናይዚ ድሕና ኣለና፣ ዋላ ንእሽተይ ትርድኢት ድሕና ኣላትና፣ ንህይወትና ክንቅይር ንኽእል፣ ፋሚልና ክንቅይር ንኽእል፣ እንተ ነፋዕና ከዓ ንሃገርና ክንቅይር ንኽእል፣ ካብኡ እውን ንዓለም። እዚ ዓይነት ኣረዳድኣን ክእለታትን ወይ ተወረሰን ነገራት ዘለዎም ጥራሕ እዮም ንእሽተይ ለውጢ ክገብሩ ዝኽእሉ እምበር መብዛሕትና ኡሲድና ሰዓብቲ ኢና። ብጣዕሚ ውሕድ ሰብ እዩ ለውጢ ዝገብር። ዳስ ዋይ እዚ ዓለም፣ ኦኬ፣ ብ1%፣ እዚ 2%፣ ብ2% እያ ትካየድ። 2% ፖፑሌሽን ናይዚ ዓለም እዩ ነዚ ዓለም ራን ዝገብርዋ። ምክንያቱ እቲ ምስጢር ኣብ ኢዶም ስለ ዘሎ፣ እቲ ክእለታት ኣብ ኢዶም ስለ ዘሎ፣ ስለ ዝመሃርሉ፣ ስለ ዝሰርሕሉ፣ ስለ ዝኣምኑሉ፣ መን ምዃኖም ከዓ ስለ ዝፈልጡ፣ ሰብ ምዃኖም ስለ ዝፈልጡ። ብዝኾነ እንታይ እዚ ክብል ቅፅላ እቲ ሓንቲ ድሕን ርኢኹማ፣ እዚኣ ድሕን ርኢኹማ ክትብለኩም ትኽእል እያ፣ ክትርዳእኩም ብዝያዳ ትኽእል እያ። ፕሊዝ ሸር ግበርዎ። ኦኬ፣ እዛ ዓለም ብቓል ከምኡ እየ ጀሚረ ነይረ። እዛ ዓለም ብቓል እያ ተሰሪሓ። እዛ ዓለም ብቓል እያ ተሰሪሓ። መጀመርያ ሰብ ሓሲብዎ፣ ዳሕራይ ኣብ ግብሪ ኮይኑ። ዘፍጥረት 3 ብርሃን ይኹን በለ፣ ብርሃን ድማ ኮነ። I love this. ኦኬ፣ ብጣዕሚ ቢዩቲፉል። ብርሃን ኩን በለ፣ ብርሃን ድማ ኮነ። ንሕና ክእለታት ኣለና ድልየትና ክንገብር። እዚ ንዓና ትምህርቲ እዩ። ክእለታት ከም ዘለና ድልየትና ክንገብር፣ ምሽ ዶ ለውጢ ንፅቡቕ ወላ ንክፉእ ከማነ እዩ ድገብሩ ድኾነሎም ኣለዉ። ምክንያቱ ንሕና ፈጣራት ኢና፣ ብምስሊ ፈጣሪ ስለተሰራሕና። ኦኬ፣ ሕጂ ርሕቅ ዝበለ የለን፣ ኩሉ ኣብ ርእስና እዩ። ካባና ርሒቑ ርሕቕ ዝበለ ነገር የለን፣ ኩሉ ኣብ ርእስና እዩ። ኩሉ ነገር ዝፍጠር መጀመርታ ኣብ ርእሲ እዩ ዝትከል። ኦኬ፣ ርእሲ እቲ ስላሴ ዝበሃል እዩ። እቲ ቀንዲ ኮንሽስነስ ኣብ ውሽጥና እዩ ዘሎ። ኦኬ፣ ሕጂ ብፅብብ ዝበለ ኣብ ማዓንጣና ኣብ ልብና ክበሃል ይኽእል እንድዮ፣ ግን ለሰይ ኣብ ርእስና ማይንድ፣ ኣብ ማይንድና እዩ ዘሎ። ኦኬ፣ ርሕቕ ዝበለ፣ ኦኬ፣ ርሕቕ ዝበለ የለን፣ ኩሉ ኣብ ርእስና እዩ። ኣብ ርእስና እዩ። ከም ሕልሚ ራሕቂ ዘለዎ ይመስለና፣ ግን የብሉን። እቲ ንርእዮ ኩሉ ኣብ ደገ ጸብሪ ኣብ ርእስና እዩ። ኦኬ፣ ሕጂ እዚኣ ናይ ሕልሚ ኣብቲ ሓንቲ ተዛሪበ እያ። ዳትስ ዋይ እቲ ሓንቲ ድሕን ቀዳመይቲ ርኢኹማ፣ እዚኣ ካልኣይቲ እያ። ኦኬ፣ ካልኣይቲ ኢለ ከውፅአ። እታ ቀዳመይቲ ድሕን ርኢኹማ ኣብኣ ናይ ሕልሚ ተንቲነ ኣለኹ። ግን ንኣብነት፣ ኦኬ፣ ሕልሚ ጉህዶ ኣይመስለናን። እዚ ጉህዶ ከዓኒ ሓቂ ዝመስለና፣ ሪል ዝመስለና። ኦኬ፣ ግን መብዛሕትኡ ኣብ ሓንጎልና ንሕና ከመይ ፐርሲቭ ንገብሮ፣ ከመይ ንጥምቶ። ኦኬ፣ ኩሉ ነገር ነናትና ፐርሰፕሽን፣ ነናትና ዓለም ኣለና። ኦኬ፣ ኣነ ኣብዚ ዓለም ፋንክሽን ክገብር ከለኹ ከምቲ ንዓይ ዝርድኣኒ። ኦኬ፣ ኩሉ ሰብ ነናቱ ኣለዎ። ኣብ ሓደ ድሕን ሰሚርና ግን ሓደ ቢዩቲፉል ነገር ክንፈጥር ንኽእል ማለት እዩ። እቲ ዝደለናዮ ክንፈጥር ንኽእል ማለት እዩ። ኦኬ፣ ኩሉ ኣብ ርእስና እዩ። መጀመርታ ኣብ ርእሲ ክትከል ኣሎ፣ ኣብ መሬት ኩሉ ብርእሲ እዩ። ዝኾነ ነገር ክትገብር፣ ክሪኤት ክትገብር፣ ፈጣር ክትከውን፣ ዝኾነ ነገር ክትገብር መጀመርታ ኣብ ርእሲ ክስራሕ ክኽእል ኣሎ። ክትሪኦ ከማን ክትጨንዎ ክትክእል ኣለካ። ከም ማኒፌስቴሽን፣ ምናልባት ብዛዕባ ማኒፌስቴሽን ኣሎ ይቀራረብ እዩ። ግን እዚ ብዝያዳ ሓደ ተደመሮ ሓደ ክልተ ከም ዝኾነ እዩ ዘርእየካ። ኦኬ፣ እዚ ፍልጠት እዚ ድሕን ኣሚንናሉ፣ ደኣመነ ድሓነ በሃል። ደኣመነ ናብ ጻዕዳ ሰብኣይ ምእማን ወይ ናብ ትማሊ ዝተፈጠረ ዝነበረ ክነብር ከይነብር I don't know ዝነበረ ሰብኣይ ምእማን ኣይኮነን። ደኣመነ ድሓን፣ ደኣመነ ድሓነ ማለት ክእለታትካ ምስ ትፈልጥ፣ ክእለታትካ ምስ ተረጋግጽ፣ ክእለታትኪ ምስ ትፈልጢ፣ ክእለታትኪ ምስ ተረጋግጺ፣ ምስ ትኣምንሉ፣ ምስ ትጨንውዮ፣ ምስ ትጥዕምዮ፣ ምስ ዝስማዓኪ ማተሪያላይዝ ዝኸውን ይርከብ ማለት እዩ። ኦኬ፣ ክትዕወት ተሓሲብካ ትዕወት፣ ክትፈሽል ተሓሲብካ ትፈሽል። ቃል ከምቲ ቃል እዩ። ከምዚ ናይ ቃል ዝደለናዮ ነገር ኩሉ ኣብ ርእስና ስለ ዝኾነ፣ ሕጂ ንኣብነት ብዙሓት ነገራት ኣብ ናይ ኤርትራ እንደገና ክወስዶ እየ። ምክንያቱ ብናተይ ደዛርብ የብለይን፣ ብናትኩም ኣይፈልጥን እየ። ኣነ ሓንቲ ንዓይን ንዓኹምን መራኸቢት ዘላትና ናይ ኤርትራ ነገር እዩ። ከምዚ ኩሉ ግዜ ኣነ ዝብሎ ንዓይ ከዓ ዝስማዓኒ ናይ ኤርትራ ነገር። ንምንታይ ኤርትራ ሲ ዝበለጸት ሃገር ከምቲአን ኩለን ሃገራት ደይትኸውን፣ ኩሉ ነገር ዘይርከበላ፣ ትምህርቲ ዘይርከብ፣ ሕክምና ዘይርከብ፣ ምግቢ ዘይርከብ፣ ቅሳነት ዘይርከብ፣ ድሌትካ ምዝራብ ዘይርከብ፣ ሰብ ፍትሒ ዘይረክብ፣ ኦኬ፣ እቲ ቤዚክ ነሰሰቲ ዘየሎ፣ ኦኬ፣ ንምንታይ የለን ኢል ነቲኦም ድሓስቡ፣ ኦኬ፣ ናይ ብሓቂ ድዩ እቲ ንብሎ ንሓስቦ ንጨንዎ ንጥዕሞ ዝስማዓና ክንገብሮ ኸኒ ሬዲ ዲና? ምክንያቱ ድሕን ኮይኑ ከም ዝርከብ እንታይ ኮይኑ ዘይተረኸበ የለናን ማለት እዩ። ንጨንዎ የለናን፣ ንጥዕሞ የለናን፣ ንነብሮ የለናን ማለት እዩ። ፓርታይም፣ ከምዚ ፓርታይም እዩ ንዓና ማለት እዩ። ከምዚ ድሕን ዋላ ሓንቲ ዝገብሮ ነገር ዘይብለይሲ ኣብዚ በሉ ክገብር ዓይነት ስርሐይ ኢልካ ክትተሓሓዞ ክትክእል ኣለካ። ኣብ ደምካ ክኣቱ ክኽእል ኣለዎ ለውጢ ንለውጢ ድሕን ደሊኻ። እዚ መስል እዚ ፍጹም ዝተተሓሓዞ ሰብ የለን። ሰብ ክተሓሓዞ ክኽእል ኣለዎ። ዋላ ደሞዝ ተኸፊሉ ድዩ፣ ዋላ ኮርሳት ወሲዱ ድዩ፣ ሰብ ነዚ ነገር እዚ ክትሓጽዮም ክትክእል ኣለካ። ናይ ብሓቂ ድሌታት ድሕና ኣለና እቲ ንደልዮ። ክትዛረብ ክትክእል ኣለካ፣ ክትሓስቦ፣ ክትጨንዎ፣ ክትጥዕሞ፣ ክትነብሮ ክትክእል ኣለካ። ምኽንያቱ ዘይከውን ነገር የለን። 1 plus 1 is 2። Excuse me። ማይ ጸሚአ መስለኒ። ኦኬ፣ ኩሉ ድማ ኩሉ ድማ ኩነከትዶ እዩ ኣብ ርእሲ ካብ ሓደ ቦታ፣ ኩሉ ድማ ኣነ ዝጸሓፍኮ ጠፊእኒ። ሓንሳብ ሓንሳብ ሲ ኩሉ ድማ እቲ ኣብ ርእስና ካብ ሓደ ቦታ ናብ ካልእ ቦታ ዝኸደሉ የብሉን። ካብ ሃ ናብ ለ ብቕጽበት እዩ። እዛ ዓለም እዛ ንርእዮ ሓቂ ኣይኮነን ይብሉ። ኦኬ። ሕጂ ንኣብነት ካብ ሃ ናብ ለ ብቅጽበት ከም ዝኸይድ እዩ ዝብል። ሕጂ ንኣብነት ኣብታ ናይ ቀዳመይቲ ቪድዮ ኢለ ነይረ። ኣብዚ ሓደ ነገር ኣነ ድሕን ሓሲበ፣ ኦኬ፣ ኣብቲ ዝደለኽዎ ቦታ፣ ኣብቲ ዝዓበኹሉ ይኹን፣ ኣብ ኤርትራ ይኹን፣ ዋላ ኣብዚ ቦታ ዝደልዮ ይኹን፣ ክገብሮስ ከም ዝኽእል ይርከብ እዩ ኸዓ። ምኽንያቱ ብዙሕ ንሕና ክንዓቢ ንሰምዕ ምሽ፣ ሕሚሞማ ዓይኖም ገይሮም፣ ከምዚ ገይሮማ ዓይኖም በሊዕዋ፣ ገለመልታት ገለመልታት ዝበሃል ነገር ኣሎ። ኦኬ፣ ምኽንያቱ፣ ኦኬ፣ ምኽንያቱ ድሕን ሓደ ነገር ሓሲብካዮ ማኒፌስት ስለ ዝኸውን ይከውን እዩ። ኦኬ፣ ኣነ ገዛሲ ኣብ ሓደ ዩቲዩብ ሓደ ወዲ መንእሰይ ወዲ ዓዲ እንግሊዝ ንእሽተይ ፕራክቲስ ገይሩ ናብ ዓርኩሲ ኮይኑሉ፣ እቲ ዓርኩስ ሓሚሙ፣ ክፍትነካ ዶ ኢሉ ኣፍቂድዎ፣ ግን ሕጂ ኣብ ዩቲዩብ ጽዒንዎ። ከምኡ ሲምፕል ፐርሰን እዩ፣ ኣብ NHS ዝሰርሕ ገለ፣ ግን ኣነ ኣብ ዩቲዩብ እየ ርእየዮ። ጸኒሑ ኣሎ እቲ ወዲ፣ ሕጂ ከረኸቦ ኣማን ኣይክእልን እንተደልየዮ። ከምኡ ከም ዝግበር ሲ ክእለታት ናብ ፍሬንዱ ስጋብ ሰለስተ መዓልቲ ሓሚሙ ስለ ዝሰደደሉ፣ ኤነርጂ ዘይኮነ ኤነርጂ ስለ ዝሰደደሉ። ኦኬ፣ እዚ ክትገብር ግን እስ ኢሉ ክትገብር ኣይከኣልን እዩ። ንዕኡ ዝሰርሕዎ ግን ኣለዉ ይበሃል እዩ። ከምኡ ክበሃል ንሰሚዕ ኢና። ግን ናብ ፅቡቅ እቲ ናትና ክእለታትና ሲ ናብ ፅቡቅ ሲ እዩ ድብል ደሎ። ናብ ፅቡቅ ሲ ከነመሓላልፎስ ንኽእል ኢና። ንምንታይ ዘይነመሓላልፎስ? ንምንታይ ዘይንፈጥር እዩ? ንምንታይ ኮኔክት ዘይንገብር እዩ? ኦኬ፣ ኣብዚ ዓለም ከዓኒ ሓቂ ኣይኮነን ይብሉ። ኦኬ፣ ንኣብነት ገለ ኩሉ ዝመስለና ሓቂ ኣይኮነን። ኦኬ፣ ከምቲ ነጥቢ ዝርዳኣና ካፍትን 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 ኣኻኺብና ኦኬ ከምዚ ኢልና ኢና ንሓስብ። እቲ ሓቂ ሪያሊቲ ናይዚ ዓለም ገና ኣይፈለጥናን። ክንፈልጥ፣ ከነንብብ፣ ክንነብር፣ ክንጠይቅ ብዙሕ ነገር የድልየና እዩ። ኣትሊስት ክንቀርብ ክርዳኣና እንተዘየሎ ነጥቢ ኢና፣ ፍልጠትና ነጥቢ ኢና ንርኢ። ኩሉ ሰብ ከዓ ነናቶም ፐርሰፕሽን ከዓ። ሕጂ ንኣብነት ገድሊ ኤርትራ፣ ንምንታይ ገድሊ ኤርትራ ምፅዮ? ንዓይ ንዓኹም ዘራኽበና ኤርትራ ስለ ዝኾነ ማለት እዩ። ደቂ ነጋውስ ናይ ገድሊ ኤርትራ ከዓኒ ንኩሉ ኤርትራዊ የራኽቦ ስለ ኢለ ዝኣምን ኣብዚ ገድሊ ኤርትራ ንዓና ዝመስለና ዝነበረን እቲ ዳሕራይ ዝሰማዕናዮን ሰማይን ምድርን ኮይኑ ኣሎ። ኦኬ፣ ሕጂ እቲ ዓለም ከዓ ኣብ ከለኹም ክርዳእኩም ማታን እቲ ዓለም ከዓ ከምቲ ንዓና ዝመስለና ኣይኮነን፣ ሰማይን ምድርን እያ። ዋላ ሕጂ እዞም ሃይማኖታውያን ኣለዉ። ሕጂ ብሓደ መንገዲ ገይሮም ናብ ሓደ ቦታ ክእጡ ኣይኮነን፣ ኣይኮነን። ከም ግብርኻ ኢኻ ትኣቱ። ክፉእ ግብሪ ተጌርካ ስጋዕ ትፀሪ ኣብዚኣ ኢኻ ትፀንዕ፣ በዚኣ እታ ፅድቂ። ኦኬ፣ ንሓደ ኣሚንካ ፅንፅዋይ ድዩ ዋትኤቨር ስኩል ኦፍ ቶት ድዩ ከምዚ ገይረስ ኣብዚ ክበፅሕ ክትብል ኣይትኽእልን ኢኻ። ግን ከምኡ ዝኣምኑ ኣለዉ። ዋላ ሓንቲ ነዚኦም ክትካትዖም ኣይትኽእልን ኢኻ። ስጋዕ በዓላቶም ሰሪሖም ድበፅሑ። ስለዚ እቲ በዓል ክስቶ ኣይሰርሖም፣ በዓል ክስቶ የለዎም፣ በዓል ክስቶ በዓል ክስቶ ደይ ምባል፣ እቲ ክገብር ዝኽእል ተኣኪቡ ክገብር እዩ ዝኽእል። እቶም ካልኦት ሰዓብቲ እዮም። ምክንያቱ ኣራዳዳኣና ሰማይን ምድርን ስለ ዝኾነ። ኦኬ፣ ራም ኣሎ። ራም እንታይ እዩ? ራም ማለት ሕጂ ንኣብነት ከምዚ ፍሪኩንሲ እዩ። ሕጂ ንኣብነት እዚኣ ከይትሕዙኒ ግን እንታይ ይበሃል? ንሕና ኣብ ኤኒዌይ እቲ ኮንሽስነስ እንድዩ። ኦኬ፣ እቲ ናትና ኮንሽስነስ እንድዩ። እዞም ኩሎም መላእኽቲ ኣብ ራብዓይ ዳይሜንሽን ኣለዉ እዩ ዝበሃል። ንሕና ኣብ ሳልሳይ ዳይሜንሽን ኣለና። ኦኬ፣ ዓለም ትደልዮ ከዓኒ ናብ ሓምሻይ ዳይሜንሽን ክትከይድ። ኣርባዕተ ነጥቢ። እቲ ናትና ፐርሰፕሽን፣ እቲ ናትና ራም፣ ኦኬ፣ እቲ ናትና ክእለታትና ስምዒትና ሲ ከነልዕሎ ካብዚ 3D፣ ካብ ሳልሳይ ዳይሜንሽን፣ ኦኬ፣ ናብ ሓምሻይ፣ ናብ ራብዓይ ክኸዱ ይደልዩ። ናብ ራብዓይ ዝኸዱ ዝፀደቑ መላእኽቲ ዘለዎ ቦታ እዩ ዝበሃል። ከም በዓል መሓመድ፣ ጂዘስ፣ ክርስሽና፣ ገለመለ ገለመለ ዘሎ። እዚ ኩሉ ከማነይ ድመፅእ ናብ ሓደ ሓደ ሰባት ካብዚኦም። ግን ንሕና ክእለት ኣለና ላዕሊ ክንከይድ። ኦኬ፣ እዚኣ መሬት እዚኣ ኻ ናትና እያ፣ ናይ ሰብ ናይ ስጋ ዘለዋ እያ። ብዝኾነ ኣይ ቲንክ ሕጂ ብካልእ ወሲደኩም ኣለኹ። ራም ማለት ንሱ ማለት እዩ፣ ራም። ኦኬ፣ ሕጂ ኣብዚ መሬት ከዓ ከምዚ ፍሪኩንሲ በልዎ ራም ኣሎ፣ ከምዚ ሬንቦ ወይ ከዓ ቅናት ኣደይ ማርያም ምሽ። ሕጂ ካብዚ ንስጋብ ናብ ዓድና ናብ ኤርትራ ኣፍሪቃ ክኸይድ ይኽእል ይኸውን። እቲ ቅናት ኣደይ ማርያም ክትሪኦ ከለካ ንእሽተይ ይመስል እምበር ብጣዕሚ ገፊሕ እዩ። ነዚ ዓለም ቅንት የብላ ኸውን። እሱ እቲ ራም በልዎ። ኦኬ፣ እሱ እዩ እቲ ራም። ሕጂ ኦኬ፣ ራም ተራዳዲና ኣለና። ራም ኣሎ። መጀመርያ ንሱ ኣብ ሓንጎል ራም፣ ድሕራይ ተተግብሮ ኣብ ናይ ግብሪ። ኦኬ፣ ኣብ ናይ ግብሪ ራም። ኦኬ፣ ግነፍስት ማኒፌስት እዩ፣ ማኒፌስት ንገብሮ። ሕጂ ራም ኣሎ። ኦኬ፣ ናይ ሓሳብ መጀመርታ እቲ ራም ድሕና ዝተብሂድናሉ ኣለና፣ ኣብቲ ናይ ሓሳብ ራም ንገብሮ። ኦኬ፣ ኣብ ሓንጎል ማለት እዩ። ኣብ ሓንጎልና ንቆርፆ። ሕጂ ኦልሬዲ ኦኬ፣ ኣብ ሓንጎል ተሰሪሑ ኣሎ እቲ ናይ ራም። ዳሕራይ ኣብ ናይ ማተርያል ራም ንገብሮ። እዚኣ ክስራሕ ከላ መጀመርታ ተሓሲባ ኣላ፣ ዳሕራይ ኣብ ማተርያል ገይሮሞ ንዓና ክጠቕመና ሂቦምና። ኦኬ፣ ደቂ ነጋውስ፣ ሕጂ ኩሉ ነናቱ ራም ኣለዎ። ናይ ቶት ራም ኣሎ፣ ናይ ፊዚካል ራም ኣሎ። ሕጂ ካብቲ ናይ ሓሳብ ራም ኣሎ፣ ዳሕራይ ኣብ ናይ ግብሪ ራም ኣሎ። ሕጂ ካብቲ ናይ ሓሳብ፣ ኣብ ሓሳብ ኣሎ ኤርትራ ናፃ ክትኮን ካብ ዝደላቶ ሽግር። ንኣብነት ኣብ ሓሳብ ኣሎ ሰባት፣ ደቂ ሰባት ካብቲ ጭንቂ መከራ ዘለዎ ናፃ ክኾኑ፣ መን ምዃኖም ክፈልጡ፣ ሙሉኣት ብምስሊ ፈጣሪ ከም ተሰርሑ ክፈልጡ፣ ሰብ ምዃኖም፣ ሙሉእ ሰብ ምዃኖም ክፈልጡ፣ ከም ሰብ ክነብሩ ኣብዚ ዓለም ራይት ኣለዎም። እሰርሑ ኣለዉ፣ ዝሰርሑ 24 ሰዓት ንሶም ዝሰርሑ ሰባት ኣለዉ። ኤርትራውያን ግን ናበይ ተፀሚድና ኣለና? ካብቲ ዓድና ከመይ ጌርና ኣብ ዓድና ሰላም ክረክብ፣ እቲ ህዝቢ ኣብኡ ዘሎን ኣብ ደገ ዘሎን ከም ድልየቱ ክነብር እዩ ሰብ ዝሰርሕ ዘሎ። ሕጂ ካብቲ ናይ ሓሳብ ራም ኣብቲ ናይ መሬት ራም የወርድ የለን። ሕጂ መሬት ወሪድካ ተዋግኡ ማለት ኣይኮን። ኖ፣ ኖ፣ ኖ። ማቴሪያላይዝ ክትሪኦ ክትክእል ኣለካ። እንታይ ይበሃል ኣሎ? መብዛሕትኡ ሰባት ኣብ ሓሳቡ ከመይ እያ ኤርትራ ክትከውን ዝደልያ ኣሎ። ወፅየ ግን ኣይተመደረሉን። ንኹሉ ሰብ ዝሰማማዕ ጥራሕ ቁስልኻ ምንጋር ዶ ይኾነ? ተረፒ ኣይኮነን ፖለቲካ። ፖለቲካ ኣነ ከምዝን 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 ክገብር እየ፣ ከምዝን ከምዝን ሓግዙኒ፣ ከምዝን ከምዝን ስለ ደዋፃፃና። ምሽ ኣነ ቃንዛ ኣለኒ፣ ከምዚ ገይሮምኒ እዮም። ንተረፒስትካ ኢኻ ትነግሮ ናትካ ትሮማ፣ ናትካ ትሮማ፣ ናትካ ሪቨንጅ፣ ናትካ ገለመለ ከተውፅኦ ካብ ሲስተምካ፣ ንተረፒ። ፖለቲካ እዚኦም ዓይነት ሰባት ኣለዉ፣ ነዚኦም ዓይነት ሰባት ከምዝን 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 ገይረ ኣብዚ ከብፅሖም እየ። እቲ ራም ናይ ፕራክቲካል ራም ማለት እዩ፣ ካብቲ ቶት ራም። ሕጂ ራም እንታይ ምዃኑ ፈሊጥና ኣለና። ኦኬ፣ ኣብ ግብሪ፣ ኣብ ግብሪ፣ ኣብ ግብሪ እዩ ዝብሉ፣ ምሽ? ኣብ ግብሪ፣ ኤርትራውያን ኣብ ግብሪ ዝበሃል ሰሪሖምሉ እዮም ኣብ ሜዳ፣ ኣብ ግብሪ። ኦኬ፣ ዝኾነ ነገር ኣብ ግብሪ፣ ከምኡ ፖፒለር ነይሩ ኣነ ክዓቢ። ኣብ ግብሪ፣ ዝኾነ ነገር ደርካ ኣብ ግብሪ፣ ካብቲ ግብሪ ዝመፀ እዩ። ምክንያቱ ኦልሬዲ ተሓሲቡ እዩ። ከመይ ጌርካ ጥራሕ ናብ ግብሪ ምዃን ጥራሕ ክንደይ ፀገማት ረኺቦም እምበር፣ ኣብ ግብሪ ክግበር ከሎ ክትሓስበሉ ከለኻ፣ ኣብኡ ክትሰርሖ ከለኻ፣ እቲ ድደለኻዮ ማኒፌስት ትገብሮ ኣለኻ። ሰሪሕካ ጥራሕ፣ ተዛሪብካ ጥራሕ ኢናፍ ኣይኮነን። እዚ ንኹሉ ኤርትራውያን ማለት እዩ፣ ዋላ ንዓይ ከማነ ንኹሉ እዩ፣ ንሓደ ንሓደን ኣይኮነን። ንኹሉ ኣነ ከም ዝገብር ኣለኹ ዝብል ትሓስብ ኣለኻ፣ ትዛረብ ኣለኻ። ዱ ኢት፣ ስትራክቸር ኣውፃዮ። እስቲ ስትራክቸር ኣውፂኻ፣ ኣውፂኺ ወይ ከዓኒ እቲ ቅርፂ ወፂኡ ከምዝን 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 ግን ንኹሉ ድሕውስ ክኸውን ኣለዎ። ምክንያቱ፣ ፋሽል ክኸውን እዩ። ዋጋ ኣይክህልዎን እዩ። ኦኬ፣ ምድሪ መሬት እያ። ምድሪ መሬት እያ። መሬት ትፈልጡ ኢኹም፣ መስርሒ ፃሕሊ፣ መስርሒ ጀበና፣ መስርሒ ሞግዲ፣ መጎጎ፣ ዋትኤቨር፣ ብመሬት እዩ ዝስራሕ። መሬት ፍሌክሲብል እዩ። ኦኬ፣ ከም ድሌትካ ክትጠዋውዮ፣ ከም ድሌትካ ክትገብሮ ትኽእል። ሓፂን ኣይኮነን። ሓፂን ትገብሮ ኢኻ፣ ግን ብኢድካ ብማይን ጌርካ፣ ትገብሮ መሬት እዩ። ድሌትካ ሼፕ ከተውፅእ ትኽእል ኢኻ። ሓፂን ከተምኩ ከለካ ግን ናይ መሬት ኢና ንዛረብ ዘለና ሕጂ። ኦኬ፣ መሬት ድሌትካ ከም ዝደለኻዮ ትጠዋውዮ። ኦኬ፣ እዛ መሬት ከማን ከምኡ ክትገብራ ትኽእል ኢኻ። እዛ መሬት፣ ኣብዚ መሬት ዝኾነ ነገር ክጠዋውዮ፣ ምሽ ጠዋዊና እዮም እዞም ፖለቲሽን ዘይኮነ ነዚኣ፣ ትድምሰስ ከላ እዚኣ ኣይትድምሰስን እያ ኢሎም ከምኡ ንኸኽእሉ እዮም። ገብሩ እዮም፣ ይረአ ከዓ ኣሎ። እዚኦም ነናእሽቱ ፖለቲሽን ከማነይ ብሓሶትን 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 ሚስ ኢንፎርሜሽን፣ ሚስ ክስታይ፣ ግን ሓሶት ኣይኮነን። ከምዚ ድበልኩም ኣረዳድኣ ናታቶም ከምኡ እዩ፣ ኣረዳድኣ ናታቶም ከምኡ እዩ። ከማይ ኣረዳድአን ብዝሒ ሰብ ከንብብ፣ ክትሓዋወስ፣ ክመያየጥ ክኽእል ኣለዎ፣ ድለዓለ ኣንደርስታንዲንግ ክህልዎ። ስለዚ፣ መብዛሕትኡ ከማነይ ሓሶት ኣይኮነን፣ ዝኣምንዎ እዩ። Whatever it is. Anyway፣ ምድሪ መሬት እያ፣ ከም ዝደለኻያ ትጠዋውያ፣ ከም ዝጥዕመና። እዚ ግን ክንፈልጥ ኣለና፣ መን እዩ፣ መን እያ፣ እንታይ ንደሊ፣ ኣበይ ኣለና ምፍላጥ የድሊ። ኣብዚ ተለና ዝለዓለ ሓይሊ ይህልወና፣ ነቲ ንደልዮ ክንገብር ኣየጸግመናን። ኦኬ፣ usually in the here and now ይብልዎ፣ ፕሬዘንት። ኦኬ፣ ሕጂ ንኣብነት መብዛሕትኦም እዞም ፖለቲሽያን በሃልቲ ናይ ሕሉፍ እዮም ደምፁ። ሕሉፍ ረፈረንስ ክኾነካ ይኽእል እዩ፣ ግን ሓድሽ ክትፈጥር ክትክእል ኣለካ። ሰብ ከዓኒ ዝኣትዎ ኣብቲ ሓድሽ ሓሳብ፣ ኣብቲ ሓንቲ ቪድዮ ድሕን ሪኢኹማ ክርዳእኩም እዩ። ምክንያቱ ዝኾነ ጥርሑ ስፔስ ኣሎ። ሓደ ነገር ሓሳብ ከተምፅእ ከለኻ ሰብ ኩሉ ሰብ ኣብኡ ድመፀሉ ክኸውን ክኽእል ኣለዎ። ማግኔት ክትከውን ኣለካ ናይ ኩሉ ሰብ ኣብቲ ናትካ ሓሳብ። እንተደየሎ ኢልና ነርና፣ ዝዓበየ ሓሳብ ኣምፅየ ነዛ ናትካ ነቲንግ ክገብራ ክእል እየ። ስለዚ ክንፈልጥ ክንክእል ኣለና። እቲ ሓሳብ ጽሩይ፣ ጽፉፍ፣ ንኹሉ ሰብ ድሕውስ ማግኔት ክኸውን ክኽእል ኣለዎ። ምኽንያቱ ወፊርካስ እንታይ ኣምጺኻ? እዚ ኩሉ ዓመታት ጽዒርካስ ዜሮ ከይከውን ማዕታት ዝበለጸ ሓሳብ ክኸውን ክኽእል ኣሎ። ንኹሉ ዘሳትፍ፣ ንኹሉ ዝጠቅም፣ ንኹሉ ዝሓቁፍ። ኦኬ ደቂ ነጋውስ፣ ስለዚ እሱ ንማለት እዩ። ኦኬ፣ እዛ ምድሪ ከም ድሌትና ኢኻ ብመሬት ተሰርሐት እያ። ከም ድሌትና ክንቀያይራ ፈመነን እያ መሬት። ከም ድሌትካ ንሰበይቲ ምሽ ከም ድሌትካ ተላሳልሳ፣ ተደሊኻ ተሕርቃ፣ ዝኾነ ነገር ትገብራ ሶፍት ፈመነን ናይ ሰበይቲ ጠባይ ዘለዋ ኸዓ መሬት። ኣብ መሬት ከዓ ድሌትካ ክትገብር ትኽእል ኢኻ። ንዓኣ ንፍጡራት ዘይጎድእ ድሕን ኮይኑ ከዓ ብዝያዳ ትሕግዘካ ማለት እዩ። ብብዝሒ ሰብ ከዓኒ ድሕን ኣብቲ ናትካ ሰሚሮ ማግኔት ድሕን ድኸውን ኮይኑ፣ ሕጂ ንኣብነት ኣነ ኣብዚ ድሕን ደስሕቀኩም ደፃውተኩም ኮይነ ኩሉ ግዜ ክትመፁኒ ኢኹም፣ ማግኔት ኮይነ ኣለኹ ማለት እዩ። ድሕን ድፀርፈኩም፣ ሕማቕ ዝብለኩም፣ ደዳኽመኩም ኮይኑ ግን ኣይትመፁንን ኢኹም፣ ማግኔት የብል። ሃውኤቨር ሓደ ሓደ ሰባት ግን ኣብ ፀርፍን ኣብ ገለመልታትን ዝመፁ ሰባት ኣለዉ። ናታቶም ጥሙሕታ፣ ናታቶም ድሌት፣ ናታቶም ማግኔት ስሕበት ንሱ እዩ። ኦኬ፣ ዋላ ሓንቲ ክትብሎ ኣይትኽእልን ኢኻ። ግን እቲ ዝበለፀ እንታይ ኢና ንደሊ? እንታይ ኢና ንደሊ? ሰላም ኢና ንደሊ። ኦልሬዲ ኣብ ዓድና ኣለና እቲ ክፉእ ናይ ፀርፊ፣ ናይ ምቕታል፣ ናይ ገለመለ ኣሎ። ኣይንደሊ። ሕጂ ንሕና ኣንፃሩ ኢና ንደሊ ዘለና፣ ለውጢ ኢና ንደሊ ዘለና። እሱ ክፉእ ማለት ክፉእ እዩ። ክፉእ ማለት ግን ኣይኮን ኣብዚ ዓለም ፈተነ፣ ስፒሪቹዋሊ ፈተነ ስለ ዝመፀና ደቂ ነጋውስ። ሕጂ ንሕና ንደሊ ዘለና ምቕያር ደሊና ኣለና፣ ለውጢ ደሊና ኣለና፣ ኦፈይ ደሊና ኣለና። ክንመሃር፣ ክንወልድ፣ ክንዓቢ፣ ጽቡቕ ነገራት ክንፈላሰፍ፣ ክንፈጥር ንደሊ ኣለና። ከም ድሌትና ዓድና ኣቲና ላዕሊ ጥርዚ ከነብጽሓ ንደሊ ኣለና። ክንቅይሮ ኣለና። እዚ ንኹሉ፣ ንሓደ ጉርቦ፣ ንሓደ ሃይማኖት፣ ንሓደ ገለ፣ ንሓደ ኣውራጃ፣ ንሓደ ገለ ዘይኮነ፣ ንኹሉ ኤርትራዊ ባህሊ ካብ ድመጸ ይምጻእ ሓቋፊ ክኸውን ከሎ እቲ ማግኔት ስትሮንግ ይኸውን። ኦኬ፣ ኩሉ ሰብ ከዓኒ ውሽጡ ውሽጡ ኣለና። ብሶ ንሕና ሓደ ኢና። ኦኬ፣ ዋላ ሓንቲ ኣይንኽእልን ኢና። ዋላ ኣንጻር እቲ ኮፍ ድበለ ድሕን ተላዒልና ውሽጥና መጀመርታ ንሕና ኢና ንጉዳእ። ስለዚ ንሕና ንኸይንጉዳእ ኣይንቆርቦን ኢና። ስለዚ ጽቡቕ ይኾነና ማለት እዩ። ስለዚ እዚኣ ትብል ዘላ ንሳ እያ። ኦኬ፣ ኣየጸግመናን። ኦኬ፣ ንዝደለናዮ ክንገብር ኣየጸግመናን። ጽቡቕ ኩሉ ሰብ እዩ ዝሓስሎ። ኦኬ፣ ጻዕዳ ክንከውና ዋላ ሕጂ ጥዑያት ሰባት ምሽ ኣለዉ፣ ዋላ ሕማቕ ይዛረቡ ገለ መልታት፣ ግን ስሕበት ኣለካ። ፎርጊቭ ትገብሮም። ኦኬ፣ ኖ ፕሮብሌም ትብል። ምኽንያቱ ካብ ጽሩይ ማይንድ፣ ካብ ጽሩይ ሓንጎል፣ ካብ ጽሩይ ልቢ ስለ ዝብገሱ። ኦኬ፣ ገለ ገለ ሰባት ግን ኣለዉ ጽቡቕ እንዳተዛረቡ ንዓኻ ኣንጻርካ የፍርሐካ። ኦኬ፣ ስለዚ ኣብኡ ከሎ ብኤነርጂ፣ እዚ ሕጂ ብምንታይ ይፍለጥ? ብኤነርጂ። ንሕና እቲ ኤነርጂ ከመይ ክንሰርሓሉ ብዛዕባ ኳንተም ፊዚክስ እዩ ነይሩ። ኦኬ፣ ግን ኣብ መስተ፣ ኦኬ፣ ሕጂ እዚኣ ብጣዕሚ ኢምፖርታንት እያ። ኦኬ፣ እዚታት ክንገብር፣ ለውጢ ክንገብር፣ ኦኬ፣ ኣብዚ ኮይና ኣብ ካልእ ቦታ ናብ ኤርትራ ንኣብነት ጽቡቕ ስምዒታት ክንሰድድ ወይ ከዓ ሓደ ነገር ማኒፌስት ክንገብር፣ ኣብ ዝኾነ ክንገብር ክንክእል ድሕን ኮይና መጀመርታ ምስ ነብስና ክንቀርብ ክንክእል ኣለና። ጽቡቕ፣ እዚ ነብስና ጽፉፍ ክኸውን ኣለዎ፣ ሓንጎልና ጽፉፍ ክኸውን ኣለዎ። ኣንበብቲ፣ ተፋላሰፍቲ፣ ፈቃራት ጽቡቕ ክህልወና ክኽእል ኣለዎ። እዛ መሬት እዚኣ ነብስና ጽቡቕ ክንዘርኣላ ክንክእል ኣለና። ኦኬ፣ ሕጂ ግን ኣብ መስተ፣ ሽጋራ፣ ምንዝርና እንተ ኣለና እቲ ንደልዮ ክንገብሮ የሸግር። ስለዚ እቶም ዘድልዩና ድሕሪት፣ እቶም ዘየድልዩና ድሕሪት ዝመልሱና ከነርሕቆም ኣለና። ዘውርዱና ሕማቓት ሓሳብ ወዘተ። ሕጂ ንኣብነት እዚ፣ ኦኬ፣ ኣብዚ ናይ ምልዋጥ ናይ ማኒፌስቴሽን ናይ ላዕሊ ምኽያድ ድሕን ኮይኑ እዚ ሽጋራ ምስታይ፣ ምባኣስ፣ ምሕማይ፣ መስተ ምስታይ። ኣነ ብዛዕባ መስተ ሰሪሐ ኣለኹ። መስተ ድሕን ኣሎ፣ መስተ ዝፈትዉ ኤንቲቲስ ናይ ቀደም ኣለዉ መጺኦም ኣብ ዘይቦልቦላኻ ዘእትዉኻ። ምስኣቶም ድሕን ኣምሲኻ፣ ምስኦም ድሕን ኣለኻ፣ ኤነርጂኻ ይወስዱልካ እዮም። ኤነርጂ ይወስድ እዩ። እቲ ፈጣሪ ንዓና ዝሃበና ኤነርጂ ንዓና ክንጥቀመሉ እዩ እምበር ካልኦት ሰባት ንዓና ሳክ ገይሮም ካባና ዋላ መስተ ጥራሕ ዘይኮነ ዋላ ከማነይ ቅድሚ ሕጂ ተዛሪበ ነይረ። እዚኦም ኢንተርቪው ዘግብሮ ንኢሳያስ ንሳቶም ኣረግቶት ይመስሉ። ንሱ በስቲ ዕድሚኡ ከም ዕድሚኡ ኣይመስልን። ምክንያቱ ናታቶም ኤነርጂ ክወስድ ኣብኡ ኮፍ ኢሎም ከለዉ ክመኩስ ትሪኦም። ድሕን ናይ ብሓቂ ትፈልጥ ኮንካ ይረአ። ቅድሚ ሕጂ ኣነ ከምኡ ተዛሪበ ነይረ። ኣለዉ ዓበይቲ ወላ ገለ ሰባት ናይ ሰባት ኤነርጂ ወሲዶም ናይ መንእሰያት ዝጥቀምሉ ሰባት ኣሎ። እዚ ክንጥንቀቐሉ ክንክእል ኣለና። ሕጂ እቲ ኣብ መስተ ምምሳይ፣ ኣብ ሽጋራ፣ ኣብ ዘይኮነ ዕላላት ኤነርጂኻ ዜሮ እዩ ድኾን። እቲ በልፅ ድሕን ደቂስካ ቀልጢፍካ፣ ድሕን ኣንቢብካ ግን እቲ ኤነርጂ ቡስት ይኸውን፣ ይመልእ። ኦኬ፣ ነቶም ሽጋራ ትሰትዩ፣ ነቶም መስተ፣ እቲ ሽጋራ በዳሊ ምዃኑ ትፈልጡ ኢኹም። እቲ መስተ ግን ክውሕድ ኣለዎ። ድሕን ሙሉእ ምሸት ክትሰቲ ምሲኻ ደምካ ነቒፅሎ፣ ነብስኻ ማይካ ነቒፅሎ፣ ርእስኻ ፉዞ፣ ርትዓዊ ክስታይ፣ ምርጫታት ክትመርፅ ኣይትኽእልን። ሓይሊ የለን፣ ርእሲ ሕማም ኣሎ፣ ብዙሕ ነገራት ኣሎ። ስለዚ ድሕን ኣብ ሓደ ቦታ ክትዕወት ኣብ መንገዲ ድሕን ኣለኻ፣ ብስነ ስርዓት ክትከዶ ክትክእል ኣለካ። ኩላቶም እቶም ትዕወቱ ኣብ ዘይኮነ ሓዲሮም ክዕወቱ ኣይክእሉን እዮም። እቲ ዝበለፀ ንሓፂር ግዜ ተፀሚምካ ካብ መስተ፣ ካብ ሽጋራ፣ ካብ ምንዝርና፣ ካብዚ ኩሉ ዓመት 2 ዓመት ኣብ ነብስኻ ሰሪሕካ እቲ ድሌካ፣ ጎልካ፣ ትምኒትካ ናይ ኤርትራ ነገር ጌርካ ኣብ ዓድኻ ኮንካ ብዝበለፀ ሕጉስ ኮንካ ክትገብሮ ይሓይሽ። ናይ ሎንግ ተርም ከምዚ ንኣብነት፣ ተፀሚምካ ንቁሩብ ግዜታት ድሕን ተማሂርካ ንነዊሕ ግዜ ፅቡቅ ስራሕ እንዳሰራሕካ ክትነብር ትኽእል። ከምኡ ከዓ እዚ ናይ ኤርትራ ነገር ከዓኒ፣ ሰባት ድሕን ንሓደ ዓመት ፅቡቅ ገይሮም ተተሓሒዞሞ፣ ኦኬ፣ ዝበለፁ መራሕቲ፣ ዝበለፁ ሰራሕተኛታት፣ ዝበለፁ ወታደራት፣ ዝበለፁ ሰባት ከተውፅእ ትኽእል ኢኻ። ሬዲ ሜድ ትኾኑ፣ ገንዘብ ክትእከብ ይከኣል። ድሕን ሓደ ነገር ኮይኑ ኣብ ኤርትራ ሲ ሬዲ ይህልው፣ ንሕና ኣለና፣ ሽግር የለን፣ ዓድና ባዕልና ከነካይዶ ክብሉ ክዛረቡ እምበር ህዝቢ ባዕሉ እዩ ዓዱን ህዝቡን ዘካይድ ዘሎ። ኤኒወይ፣ እቲ መንግስቲ፣ ሶኮል መንግስቲ ዝበሃል ዘሎ ህግደፍ ዋትኤቨር ነቶም ወታደራት ጥራሕ እዩ ድሕዞም። ምክንያቱ ክቕይሮም፣ ክልውጦም፣ ከዋግኦም፣ ኣብቲ ሸጦም ኣብቲ ልውጦም ስለ ዝኾነ ናታቲ ፕሮፐርቲ እዮም። እቶም ናቶም ዝወለድዎም ቆልዑት ግን እቶም ካልኦት ፋሚሊ እዮም ልዕብይዎም ኣብ ወፃኢ ዘለዉ። ብድኾነ ስለዚ ሲ ካብቲ እቲ መስተታት መእተዊ ሽግር ናቱ ኣለዎ እንዶ፣ ምክንያት ከዓ ኣለዎ እንዶ። ግን ድሕን ኣብ ሓደ ቦታ ክትከይድ ኮንካ ስኸር ሓዲርካ ክትከይድ ኣይትኽእልን ኢኻ፣ ከተስተውዕልም ኣይትኽእልን ኢኻ። ስለዚ ሲ ሳክሪፋይስ ክትገብር ኣለካ። ኦኬ፣ እቲ ግዜኻ ሲ ሳክሪፋይስ ክትገብረሉ ክትክእል ኣለካ። ኦኬ፣ እዚ ብጣዕሚ ኢምፖርታንት እዩ። ፈትወኩም እየ፣ ፈትወኩም እየ፣ ፈትወኩም እየ። መኻ ደቂ ናጋውስ ፈትወኩም እየ ኢለኩም። ኦኬ፣ እዚ ካባኻ ንወዲ ሰብ ሓሊፉ እዩ ማለት ኣይኮነን። ኦኬ፣ እዚ ካባኻ ንወዲ ሰብ ሓሊፉ እዩ ማለት ኣይኮነን፣ ሰብ ኮንካ ማለት እዩ። ኦኬ፣ ሕጂ ንኣብነት እዚ ግብርታት እዚ ዝገብሩ ሰባት፣ ኦኬ፣ ልዕሌኻ ሓሊፎም ማለት ኣይኮነን። ካባኻ ሲ ሓሊፎም፣ ካብቲ መዓልታዊ ሰብ ሓሊፎም ማለት ኣይኮነን። ጥራሕ ሰብ እዮም ኮይኖም። ውድቀት ኣዳም ዝበሃል እሱ እቲ ክእለታትና ደይ ምፍላጥ፣ እቲ ክእለታትና ደይ ምፍላጥ። ኦኬ፣ ሕጂ ንኣብነት፣ ኦኬ፣ ብዙሕ ክእለታት እንዲ ነይሩና። ኦኬ፣ ሕጂ ንኣብነት ምሽ ኣለዋ፣ እዘን ቴሌፎናት ኣለዋ፣ ብዙሕ ነገራት ዝገብራ። እቲ ሓደ ሓደ ሰባት ግን ቴሌፎን ጥራሕ እዮም ድድውሎም፣ ስእሊ ከዓ ይስእሉሉ። ካልእ ነገራት ኣብኡ ናይ ማትማቲክ ከም ዘለዋ፣ ናይ ስቶሬጅ፣ ናይ ብዙሕ ነገር፣ ብዙሕ ነገር እያ ትገብር እታ ቴሌፎን። ኤኒወይ፣ ግን እታ ነብሲ ከዓኒ፣ ኦኬ፣ ምሽ ዶ ቴሌፎን፣ እዚኣ ነብሲ እዚኣ ብምስሊ ፈጣሪ ተሰርሐ ሲ፣ እዚኣ ነብሲ እዚኣ ድሕን ፅቡቅ ጌርካ ሒዝካያ ብዙሕ ነገር ከም ትገብር፣ ዝኾነ ነገር ከማን ማኒፌስት ከም ትገብር፣ ዝኾነ ኢንፎርሜሽን ካብ ላዕሊ ከማን ከም ተምፅእ ከም ትኽእል ንዓና ዝጠቕመና። እዚ እንታይ ይበሃል፣ እንዳገበርካ ኣይከውንን፣ እንዳወደቕካ፣ መስተ፣ ሽጋራ፣ ምንዝርና ገለ እንዳወደቕካ። ምክንያቱ እዚ፣ ኦኬ፣ ብስነ ስርዓት ድሕን ደይተገበር ውድቀት እዩ። ኦኬ፣ ብስነ ስርዓት ክግበር ከሎ ግን ድሓን ክኾን ይኽእል እዩ፣ ግን ብስነ ስርዓት ድሕን ደይተገበረ ውድቀት ናይ ኣዳም እዩ ዝበሃል። ሕጂ ኣብቲ ማዕረ ሰብ ምዃንካ ምምፃእ፣ ኦኬ፣ እዩ እዚ ኩሉ ድመርሓካ ናብቲ ሰብ ክእለታትካ ዝያዳ ኣብኡ ምስ ትፀንሕ ክእለታትካ እንዳለዓለ ኸይድ፣ ሙሉእ ሰብ ትኸውን። ውድቀት ኣዳም ዝበሃል ጥራሕ ካብቲ ክእለታትና ስለ ዝጎደልና እዩ። ኦኬ፣ እስቲ ኣታ ውድቀት ኣዳም ትበሃል ካልእ ኣይኮነን። ሰብ ሙሉእ እዩ ብምስሊ ፈጣሪ ተሰርሐ። ካብኡ ግን ንሕና ወዲቕና። መውደቒና ብዙሕ ነገራት ኣሎ። ዋላ ሕጂ ከማነ ክጨኑ ዘይክእሉ፣ ክጥዕሙ ዘይክእሉ ሰባት ኣለዉ። ክድህስሱ ዘይክእሉ ሰባት ኣለዉ። ብርሃን ክርእዩ ዘይክእሉ ሰባት ኣለዉ። ብዙሕ ነገራት እንዳጠፍአ፣ እንዳጠፍአ፣ እንዳጠፍአ ክእለታትና እንዳደኸምና ንኸይድ ኣለና። ኦኬ፣ ንኣብነት እዞም ኣልኬሚ ወርቂ ዝፈልዩ ካብ ሓፂን ኩሉ ኣብ ርእሲ እዩ። ኦኬ፣ ሕጂ ንኣብነት ሓደ ሓደ ሰባት ኣለዉ ምሽ፣ ወርቂ ክፈልዩ ዝኽእሉ ካብ ሓፂን። እዚ ክእለታት ሓንጎል እዩ። በላሕቲ እዮም ዩጁሊ። ኦኬ፣ ከም ካራል ዮንግ፣ ካራል ዮንግ ሳይኮሎጂ እዩ። ቅድሚ ሕጂ ተዛሪበ ነይረ ብኡ፣ ኣነ ፈትዎ እየ ነዚ ሰብኣይ። ኦኬ፣ ዝብሎ ካብቲ ዝዓበኻሉ ልምድታት ምስ ረሓቕካ፣ ካብቲ ዝዓበኻሉ ልምድታት ምስ ረሓቕካ ይብል። ኮንዲሽኒንግ ማለት እዩ። ሃይማኖትካ፣ ሽምካ፣ ዓሌትካ፣ ገለመለ ገይሮም ይድብድቡኻ፣ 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 ብዙሕ የሰክሙኻ፣ ብዙሕ ባጌጅ። ሽዑ ከተውርዶ ከቢድ ይኾን። ኣነ ወዲ ክስቶሲ ከምዚ ክገብር፣ ኣነ ጓል ክስቶሲ ከምዚ ክገብር፣ ኣነስ ምስዚኣቶም ተሰሪዐ ከምዚ ክገብር። ኢጎ። ኦኬ፣ ወይ ኣለካ፣ ኣላሊኻ፣ እዚኦም ኩሎም መንነትካ ኣላሊኻ፣ ትሕትና ጌርካ፣ ኢጎኻ ተቋጻጺርካ ማለት እዩ። ኦኬ፣ ከንብቦ እየ እሞ እቲ ጠቕላልኡ ግን ከምኡ እዩ ዝብል። ካራል ዮንግ፣ ኦኬ፣ ዝብሎ ከምቲ ዝዓበኻሉ ልምድታትካ ምስ ረሓቕካ ወይ ከዓ ኣለኻ፣ ንስኻ ከም ዘይኮንካ ትጸሪ። እቲ ኩሉ ኣብ ሓንጎልና ይስራሕ። መን ምዃንካ መምጽኢኻ ምስ ትፈልጥ ሓያል ትኸውን። ፍልጠትካ ይገፍሕ፣ ዝበለጸ ሓሳብ ይመጸካ፣ ይገፍሕ ሓሳብካ፣ ዝበለጸ ሓሳብ ይመጸካ፣ ህይወትካ ከም ዝመስለካ ብሰላም ክትነብር ትኽእል፣ ፍሱህ ትኸውን። ኦኬ፣ እዚ ሕጂ ዘንበብኩልኩም ድሕን ኣብ ነፍስኻ ቀሪብካ፣ ኦኬ፣ መን ምዃንካ ፈሊጥካ፣ ኦኬ፣ ንዓይ ሓንሳብ ሓንሳብ ትብሉኒ፣ ካበየናይ መጽሓፍ ኢኺ ተንብብዮ? ጃስት ትፈልጥ፣ ጃስት ትፈልጥ። ኦኬ፣ መጽሓፍ የንብብ እየ፣ ይመሃር እየ፣ ስለ ዝሰርሕ ከኣ፣ ክትመሃር ከተንብብ ኣለካ። ነቲ ናተይ ዝገብሮ ስራሕ ናይ ግድን ሪሰርች ክትገብር ኣለካ፣ ኣርቲካል ከተንብብ ኣለካ፣ መጋዚን ኣለኒ ኩሉ ግዜ ድመጽእ፣ እሱ ብዙሕ ስቲሙሌት ይገብረኒ እዩ። ኦኬ፣ ግን ብዝበለጸ፣ ኦኬ፣ ዶኪመንተሪስ ይርኢ እየ። ኦኬ፣ ግን ኣሎ ድመጸኒ ነገራት። ሕጂ መብዛሕትኡ ድመጸካ፣ ፍልጠት ድመጽእ ካኒ ካብ ውሽጥኻ። ዋላ ሕጂ ብዙሓት ሰባት ሓደ ዓይነት ነገራት ድሕን ሪኦም፣ እቲ ንወስዶ ካብኡ ናትና እዩ። ኦኬ፣ ክንዲ ምንታይ ሓንጎልና ጽሩይ ደቂ ነጋውስ። እቲ ሓንጎልና ጽሩይ ተደኣ ኮይኑ ብጽሩይ ንቕበሎ። እቲ ሓንጎልና ደይ ጸረየ ተኾይኑ ግን ከምቲ ናትና ኮንዲሽኒንግ፣ ከምቲ ተዓባብያና ድበለና ካራን ያንግ፣ ኦኬ፣ ከምቲ ተዓባብያና ዝበለና፣ ኦኬ፣ እቲ ተዓባብያና ናይ ጸገም፣ ናይ ጽንኩር፣ ናይ ደይ ምትእምማን፣ ናይ ሕማቕ ጥራሕ ድሕን ኮይኑ ኣብ ተጠንቀቕ ኢኻ ትነብር። እቲ ሓንጎል ኣብ ተጠንቀቕ እዩ። ፋይት ኦር ፍላይት ሞድ ድበሃል ነገር ኣሎ። ቅድሚ ሕጂ ተዛሪብና ኔርና ኢና ብኡ። እቲ ሓንጎል ኣብ ተጠንቀቕ ድሕን ኣሎ፣ ርትዓዊ ሬላክስ ኮይኑ ክሓስብ ኣይክእልን እዩ። እዚ ኩሉ ወጥሪ፣ ስትረስ፣ ትራማ ገለመለ ድመጽእ ካብኡ እዩ። ኦኬ፣ እቲ ሓንጎል ጸጥ ሬላክስ ኣይኮነን ኣሎ፣ ኣብ ተጠንቀቕ እዩ ዘሎ፣ ጥራሕ ክሃድም ሬላክስ ኮይኑ ይሓስብ የለን። ሕጂ እቲ ኣተዓባብያና፣ እቲ ድሓለፍናዮ ህይወት ዓቢ ታራ ኣለዎ። እዚ መጀመርታ ከነለሊ ክንክእል ኣለና፣ ምስ ነብስና ክንሰርሕ ኣለና። ምስ ነብስና ክንሰርሕ ተደኣ ኮይና ኣብ ሽጋራን ኣብ መስተን ኣብ ምንዝርናን እንድሕና ኣለና፣ ብጣዕሚ ብዙሕ ኔጋቲቭ ኤነርጂ ስለ ዘለዎ ኣብቲ ዝደለናዮ ክንበጽሕ ኣይንኽእልን ኢና። እምበር ዓይኖ ብዙሓት በላሕቲ ኤርትራውያን ከም ዘለዉ፣ ምኽንያቱ ናይ ቅድሚ ሕጂ ዝነበሩ ኤርትራውያን በላሕቲ ኣነ ስለ ዝፈልጥ፣ ደቆም እዮም ኣለዉ ስለ ኢለ ዝኣምን፣ በላሕቲ ዓብዩ ከም ዘለዉ ኣነ ብፍጹም ኣይጠራጠርን እየ። ግን እቲ ብልሕና ምስ ነብስና ክንቀርብ፣ ኣብ ነብስና ክንቀርብ ክንክእል ኣለና። ኦኬ፣ እህን ምህን ምንባብ ምምይያጥ ብጣዕሚ ጽቡቕ እዩ። ደዕብየካ ቪድዮታት፣ ዩቲዩብ፣ መዓት ዩቲዩብ ኣሎ ዘዕብየና። ኦኬ፣ ዋላ እቲ ሓንሳብ ሓንሳብ እቲ ናይ ባእስና ጨቕጨቕ ምስማዕ ገለ መለ ኬፍ ይህበኩም ይኸውን። መዓታ እቲ ናታትኩም ስትረስ፣ ናታትና ስትረስ ክወፅእ ግን የዕብየና ድዩ? ኣብ ደዕብየና ክኸውን ኣለዎ። ነብስና ከመይ ጌርና ንቐርብ? ኣነ ብዙሕ ግዜ ተዛሪበ ኣለኹ። እንደገና ዝያዳ ብስፒሪቹዋል ከዓ ከውፅእ እየ። ሕጂ እዚ እዩ ድብለና ዘሎ። ናብ ነብስና ምስ ንቐርብ ነዚ ዓለም ከም ድሌትና ክንሰርሓ ንኽእል ኢና። ምክንያቱ ናትና እያ፣ ንዓና ዕድል ተዋሂብና ኣብዚ መሬት ዘለና። ካልእ ሰብ ንዓና ክሃርመና፣ ክወቕዓና፣ ከታልለና እሺ ኢልና ተተቐቢልና መሬት ኣይትሕግዘና፣ የሱስ ኣይሕግዘና፣ ኣላህ ኣይሕግዘና፣ መሓመድ ኣይሕግዘናን። ምክንያቱ ንሕና ሙሉኣት ኢና፣ ሙሉኣት ገይሩ ፈጣሪ ሂቡና። ተፀፊዕና ኡስ ንሕን ንብል ኮይና ናትና ነገር እዩ። ንሕና ነብስና ክንዳፍዓላ ክንክእል ኣለና። ፈጣሪ ሓንጎል ሂቡና እዩ። ቀደም ከማነይ ዓይኒ ብዓይኒ ስኒ ብስኒ እዩ ዝበሃል ነይሩ። ፆታ ኣይኮነን። ምክንያቱ ንሕና ብምስሊ ፈጣሪ ተሰራሕና ኣብዛ ዓዲ፣ ኣብዛ ዓለም፣ ኦኬ፣ ክንፍተን ንክንፀድቕ ዝመፃና ኢና። ሒዝናዮ ንኸይድ የለ፣ ሒዝናዮ ዝመፃና የለ። ኩሉ ኣብዚ ዓለም ዝሃበትና እያ። ኤነርጂ ኣለና። ከምዚ ጌርኩም ድሌትኩም ግበሩ፣ ኢድኩም ኣብ ድሌትኩም ኣእትዎ። እዚ ንዓኻትኩም ኣይጠፍኣኩምን እዩ፣ ኣብቲ ናይ ሃይማኖት ስለ ዘሎ። ኦኬ፣ እዚ ዕንቶ ኢልናዮ ኢና። እዚ ናይ ኳንተም ናን ሎካል ምዃኑ፣ ኦኬ፣ ኣነ ኣብዚ ዝፈጠርክዎ ኣብዚ ጥራሕ ከም ዘይተርፍ፣ ኦኬ፣ ኣብ ካልእ ከምዚ፣ ኣይ ቲንክ፣ ስኢለዮ ከማን ነይረ መስለኒ። እስኪ፣ ኡፕስ፣ ድሕን ኣሎ ማለት እዩ። ስቶር ተደኣ ገይረ እዚኣ ናተይ ኣይኮነትን እዚኣ ካሜራ። ኦኬ። ኦኬ፣ ኣይ ዶንት ኖው ድሕን ክትርእይዎ ትኽእሉ ኾንኩም። ኦኬ፣ እቲ ዓብን ንእሽተይን ነገር ኣሎ፣ ሪእኹሞ? እቲ ኣብቲ ሓደ ድሕን ተፈጢሩ፣ ኣብቲ ሓደ ከዓኒ ከም ድወፅእ። ኦኬ፣ ዌቭ ከም ዝኾነ ማዕብል ኢልናዮ ዓንቶይ ዌቭ። ሕጂ ኣብዚ ድሕን ተፈጢሩ፣ ኣብቲ ከዓኒ ኣብዚ ድሕን ኣነ ሓደ ነገር ገይረ፣ ኣብ ካልእ ከዓ ከም ዝፍጠር፣ ከም ዝርከብ፣ ፅሩይ ከማነይ፣ ብጣዕሚ ፅሩይ ኤነርጂ። ኦኬ፣ ድሌትካ ክትፈጥረሉስ ትኽእል። ኦኬ፣ ታይም ኤንድ ስፔስ ኣሎ፣ ታይም ኤንድ ስፔስ ኣሎ። እንታይ ኢኻ ክትፈጥር? ሬዲ ነገር ኣሎ፣ ድሌትካ ትፈጥረሉ። ሕጂ እዚ ኩሉ ድበልክዎስ ብሓደ ድሕን ሰሪሕና፣ ብፅሬት፣ ብፅፈት ሓንጎል፣ ብምክብባር፣ ብኣነ እየ ከምዚ ድበልኩሞ ኣነ እየ፣ ምክንያቱ ኣይትፈልጥን ኢኻ ናትካ ጥዑይ ድዩ ጥዑይ። ምናልባት ንዓኻ ሕጂ፣ ምናልባት ንዓኺ ሕጂ ጥዑይ ኮይኑ ስምዓክ እምበር፣ ፅባሕ ንጎ ደይ ጥዑይ ክኸውን ይኽእል እዩ። ፕራይም ኤግዛምፕል ኣለና ናይ ገድሊ ናይ ኤርትራ። ኦኬ፣ ስለዚ ክንፈልጥ ክንክእል ኣለና። ርእስኻ ኣድኒንካ፣ ክብሪ ተኸባቢርካ፣ ምስ ሓውኻ እህን ምህን ምብሃል፣ ምስ ሓፍትኻ እህን ምህን ምብሃል ድኹም ኣይገብረናን። ኢንፋክት በላሕቲ እዩ ዝገብረና። ነዚ እዩ፣ እዚ ከዓኒ እዛ ናይ መጨረሽታ ኦልሬዲ ዓንተወይ ኢለያ እየ። እዚ ሓይሊ ወይ ፓርቲካል፣ ኦኬ፣ ፅሩይ ማዕብል፣ ሕጂ ከርእየኩም ፀናሕኩ፣ ፅሩይ ማዕብል እዩ። ኩሉ ግዜ ከም ኣብ ላዕሊ ኣብ ታሕቲ፣ ከም ኣብ ውሽጢ ኣብ ደገ፣ ከም ዩኒቨርስ፣ ከምኡ እውን ሶልና ውሽጥና ሓባሪና፣ ኦኬ፣ ነዚ ዝርኢ ግን ኣሎ። ኦኬ፣ ንሕና፣ ኦኬ፣ እዚ ነብስና ቆፎ እዩ። ኦኬ፣ ኣብ ውሽጥና ብርሃንና ግን ኣሎ፣ ንዓና ኮንዳክት ዝገብረና፣ ንዓና ዝኣልየና፣ ንዓና ፕሮቴክት ዝገብረና። ንሕና ግን ኣለና ኣንጻር ናቱ ክንከይድ። ኦኬ፣ ነዚ ሓንጎልናን ሶልናን ነፍስናን ዝርኢ ፈጣሪ ኸ ኣሎ። ኩሉ ግዜ ምስ ነፍስና ምስ ቀረብና፣ እዚ ፕሬዘንት፣ እዚ ህላዌ ኣለኹ ድብል፣ እዚ ህላዌ ኣብኡ ከሎ ይስምዓና እዩ። ኦኬ፣ ሓንሳብ ሓንሳብ ከማን ኣፍርሕ ይደብለካ፣ ግን ንስኻ ንሕና እሱ ኢና። ካብ ነፍስና ክንፈርሕ ኣይግባእን። ሰባት ተሓጋጊዞም ኣብኡ ዝቐርቡ ኣለዉ። ሓንሳብ ሓንሳብ ከዓኒ ለሚድካ፣ ለሚድካ፣ ለሚድካ ከዓ ደስ ይብለካ። ኣብኡ ምሙቕ ኢልካ፣ ኣብኡ ኣቲኻ ሪቻርጅ ጌርካ። ቀደም ከምኡ እዮም ዝገብሩ ነይሮም። ቴምፕል ኦፍ ጋድ እዚ እዩ ነይሩ። ብዝኾነ ንዕኡ ኢለ እየ ነዚኦም ዝርኡ ከዓኒ ኣሎ ማለት እዩ። እቲ ፈጣሪ ሓቢርና ድሕን ሰሪሕና ኣብ ዓድና ብዝቐልጠፈ ግዜ ብሰላም፣ ብዘይ ደም፣ ብዘይ ባእሲ፣ ብዘይ ገለ ብሰላም ክንኣቱ ንኽእል ኢና። ምኽንያቱ ንሕና፣ ናህና ምትእኽኻብ ጽፉፍ ድሕን ኮይኑ፣ ኩሉ ድሕን ተሓቂፉ፣ ካልእ ኣብ መንገድና ዝጸንሕ የለን። እቲ ቫይብሬሽን ሃይ ስለ ዝኸውን፣ እቲ ዊክ ቫይብሬሽን እሲሉ እዩ ዝሃድም፣ ዝረግፍ የለን፣ ኤግዚስት ኣይገብርን እዩ ንማለት እየ። እዚ እትዮ ቀዳማይን ካልኣይን ኢለ ከውፅኤ፣ ንሕጂ ጥራሕ ዘይኮነ ንኩሉ ግዜ ትምህርቲ ኣለዎ ኢለ እየ ዝኣምን። ደቂ ነጋውስ፣ ኣይ ሆፕ ሼር ክትገብርዎም፣ ኮመንት ክትገብሩለይ። ፈትወክም እየ፣ ፈትወክም እየ፣ ፈትወክም እየ። ደቂ ነጋውስ፣ ኣዝየ ብዕብዮ። ቻው።